ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቮልታ ስጳኛ ረቡዕ 6 መስከረም መበል 11 መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ኣብ በራኽ ዓቐብ ዝተዛዘመት 163.2 ኪሎ ሜተር ዝርሕቐት ውድድር ንምክያድ እዮም ኣብ መስመር መበገሲ ሕንጻ ተረኺቦም። ዛጊት ኣብዞም ዝሓለፉ 10 መድረኻት ብድምር 16 ተቐዳደምቲ ብዝተፈላለዩ ምኽንያታት ካብዚ ውድድር ተኣልዮም ኣለዉ። ዴንማርካዊ ክሮን ኣንድሪያስ፣ ቤልጂማዊ ሬምኮ ኤቨነፐል፣ ኣውስትራልያዊ ካዴን ግሮቭስ፣ ኣሜሪካዊ ሴፕ ኩስ፣ ፈረንሳዊ ጆፈሪ ሶፕ፣ ስሎቬንያዊ ፕሪሞዝ ሮግሊች፣ ጀርመናዊ ሌናርድ ካምናን ኢጣልያዊ ፊሊፖ ጋናን ናይ መድረኽ ዓወት ዘመዝጊቦም ዝርከቡ ተቐዳደምቲ እዮም። ኣሜሪካዊ ኣባል ጋንታ ያምቦ ቪዝማ ሴፕ ኩስ መሪሕነት ናይዚ ውድድር ተረኪቡ ዘሎ ተቐዳዳማይ እዩ። ኣርጀንቲናዊ ኤድዋርዶ ሱፔልቬዳ ኣንበሳ ዓቐብ፣ ኣውስትራልያዊ ካዴን ግሮቭስ ብሉጽ ናይ ነጥቢ ተቐዳዳማይ፣ ቤልጅማዊ ሬሚኮ ኤቨነፐል ድማ ብሉጽ መንእሰይ ብምዃን መሪሕነት ሒዞም ናብዛ መድረኽ ዝኣተዉ ተቐዳደምቲ እዮም። ኣብዚ መበል 11 መድረኽ 160 ተቐዳደምቲ ውድድሮም ንምጅማር ኣብ መስመር መበገሲ ሕንጻ ተረኺቦም ኣለዉ። ኣብዛ መድረኽ እንግሊዛዊ ኣባል ኢኒዮስ ጌራን ቶማስ መበል 350 ናይ ግራንድ ቱር መድረኹ የካይድ ኣሎ። ነዛ መበል 11 መድረኽ ስሎቬንያዊ ኣባል ጋንታ ያምቦ ቪዝማ ፕሪሞዝ ሮግሊች ክዕወተላ ከም ዝኽእል ልዑል ግምት ተዋሂብዎ ኣሎ። ንሮግሊች ተኸቲሎም ድማ ከም ሬሚኮ ኤቨነፐል፣ ዮናስ ቪንጌጋርድ፣ ሁዋን ኣይሶ፣ ሮማይን ባርዴት፣ ዎን ፖለስ፣ ሌናርድ ካምና፣ ኤንሪክ ማስ፣ ሴፕ ኩስን ጃው ኣልሜዳን ዕዉታት ናይዛ መድረኽ ክኾኑ ተገሚቶም ዝኣተዉ ተቐዳደምቲ እዮም። ድሕሪ 10 ኪሎ ሜተር ምጅማር ውድድር ኣሜሪካዊ ኣባል ጋንታ ኢኤፍ ኤዲኬሽን ሲን ኩን መጥቃዕቲ ኣካይዱ እኳ እንተነበረ፣ ድሕሪ 1 ኪሎ ሜተር ግን ብዓባይ ጉጅለ ተዋሒጡ። ድሕሪ 26 ኪሎ ሜተር ኣብ ዓባይ ጉጅለ ብርክት ዝበሉ መጥቃዕትታት ተኻይዱ። ድሕሪ 34 ኪሎ ሜተር ንቤልጅማዊ ኣባል ኢንተርማርሼ ሩኒ ሄሪኮትስ ሓቒፋ ዝነበረት ጉጅለ ነዊሕ ከይከደት ኣብ ትሕቲ ምሉእ ምቁጽጻር ዓባይ ጉጅለ ኣትያ። ድሕሪ 57 ኪሎ ሜተር ዓባይ ጉጅለ ተወሳኺ መጥቃዕትታት ተቐዳደምቲ ውሒዙ። ብመሰረት ዝተገብረ ዕዉት መጥቃዕቲ ድማ ኣብዚ ኣቐዲሙ ዝተገልጸ ርሕቀት 26 ተቐዳደምቲ ዝሓዘት ጉጅለ ኣብ ቅድሚት ተመስሪታ። እዛ ድሒራ ተመስሪታ ዘላ 26 ዝኣባላታ ጉጅለ ንከም ጌራን ቶማስ፣ ሉዊስ ሊዮ ሳንቼዝ፣ ጀሱስ ሄራዳ፣ ፊሊፖ ጋና፣ ኣንድሪያስ ክሮነ፣ ኣንድሪያስ ፒኮሎ፣ ኣንቶኒዮ ፋኩንዶ ዝኣመሰሉ ሓያላት ተቐዳደምቲ ዝሓዘት ጉጅለ ብምንባራ፣ ዓባይ ጉጅለ ኣብ ቅድሚያ ከቢድ ስራሕ ገዲፎምላ ሞሊቖም ዝርከቡ ተቐዳደምቲ እዮም። ኣብ ቀዳመይቲ ጉጅለ ካብ ዝነበሩ 26 ተቐዳደምቲ፣ ኢጣልያዊ ፊሊፖ ጋናን ዴንማርካዊ ኣንድሪያስ ክሮንን ኣቐዲሞም ኣብዚ ውድድር ናይ መድረኽ ዓወት ተጎናጺፎም ዝነበሩ ተቐዳደምቲ እዮም። ካብዞም 26 ተቐዳደምቲ፣ ንከም ኢጣልያዊ ኣባል ኢኒዮስ ፊሊፖ ዛና ሓዊስካ 10 ተቐዳደምቲ ኣብዚ ቮልታ ንፈለማ ግዜ ውድድሮም ዘካይዱ ዘለዉ ተቐዳደምቲ እዮም። ዓባይ ጉጅለ ብሆላንዳዊት ጋንታ ያምቦ ቪዝማ ትቕለስ ነበረት። ኣብ ቀዳመይቲ ጉጅለ ካብ ዘለዉ ተቐዳደምቲ ኣባል ኣስታና ሉዊስ ሊዮ ሳንቼዝን ኣብ ናይ ፕሮፌሽናል ሞይኡ 47 ናይ መድረኽ ዓወታት ዘለዎ ተቐዳዳማይ እዩ። ኢጣልያዊ ፊሊፖ ጋና 28፣ ጌራን ቶማስ 25፣ ጀሱስ ሄራራ ድማ 20 ናይ መድረኽ ዓወታት ዘለዎም ቀዳሞት ኣርባዕተ ተቐዳደምቲ እዮም። ጸወታ ንክዛዘም 25 ኪሎ ሜተር ምስ ተረፎ፣ ዴንማርካዊ ኣባል ኢንተርማርሼ ዋንቲ ሰርከስ ጁልየስ ጆንሰን ካብ ቀዳመይቲ ጉጅለ ናህሩ ኣዛይዱ ንቕድሚት ወጺኡ። ኣብዚ ርሕቀት ኣብ መንጎ ሃዲሙ ዘሎ ጁልየስ ጆንሰንን ዓባይ ጉጅለን ናይ 6 ደቂቕ ጋግ ክህሉ እንከሎ፣ ምስ ካልኣይቲ ጉጅለ ድማ ናይ 5 ካልኢታት ጋግ ተነጺፉ ነይሩ። መሪሕነት ጁልየስ ጆንሰን ነዊሕ ከይቀጸለ ብኻልኣይቲ ጉጅለ ተጎቢጡ። ጸወታ ንክዛዘም 18 ኪሎ ሜተር ምስ ተረፎ ኣብ ዝነበረት ናይ ነጥብን ናይ መቑሸሽ ግዜን ዝነበራ ቅጽበታዊ ውድድር፣ ካብ ቀዳመይቲ ጉጅለ ስጳኛዊ ዩኤል ኒኮላው ቀዳማይ ኮይኑ ሕንጻጽ ብምርጋጹ 20 ነጥቢ ምስ 6 ካልኢታት ናይ ግዜ መቑሸሽ ወሲዱ። ብሪጣንያዊ ስቲን ፍላይን ድማ ዓሰሩ ብምስዓብ 17 ነጥብን 4 ካልኢትን መቑሸሽ ወሲዱ። ጸወታ ንክዛዘም 10 ኪሎ ሜተር ምስ ተረፎ ኣብ መንጎ ቀዳመይቲ ጉጅለን ዓባይ ጉጅለን ናይ 5 ደቂቕን 52 ካልኢትን ጋግ ተነጺፉ ኣሎ። ናይ መድረኽ ዓወት ካብዛ ሃዲማ ዘላ ጉጅለ ዝሓልፍ ኣይመስልን። ዓባይ ጉጅለ ንቀዳመይቲ ጉጅለ ንምልጋብ ኣበርቲዓ ክትሰርሕ ብዘይምኽኣላ ዋጋ ክትከፍል ትመስል። ተቐዳደምቲ ኣብ ናይ መወዳእታ 10 ኪሎ ሜተር ኣብ ዝኣተውሉ፣ ፈረንሳዊ ኣባል ቶታል ኤነርጂስ ፓውል ኦሰሊን ካብ ቀዳመይቲ ጉጅለ መጥቃዕቲ ኣካይዱ። ናይ መወዳእታ ናይ መድረኽ ዓወት እዚ ተቐዳዳማይ ቅድሚ 7 ዓመትን 16 መዓልታትን ኣብ ቻምፒዮን ፈረንሳ ናይ ትሕቲ 23 ዓመት ዝተጎናጸፎ ናይ መድረኽ ዓወት እዩ። ኢጣልያዊ ፊሊፖ ጋናን እንግሊዛዊ ጌራን ቶማስን ድማ ንፖል ኦሊሰን ንምህዳን ካብ ኮረሻ ብሽክለቶም ሓፍ ዝበሉ ተቐዳደምቲ እዮም። ጸወታ ንኽዛዘም 4.6 ኪሎ ሜተር ምስ ተረፎ ፖል ኦርሰሊን ብዝተፈንጨለት ቀዳመይቲ ጉጅለ ተታሒዙ። እዛ ተፈንጭላ ዘላ ትሽዓተ ዝኣባላታ ጉጅለ ንጌራን ቶማስ፣ ፊሊፖ ጋና፣ ጄሱስ ሄራዳን ጁልየስ ጆንሰንን ዝኣመሰሉ ተቐዳደምቲ ዝሓቖፈት እያ። ጸወታ ንኽዛዘም 1.7 ኪሎ ሜተር ምስ ተረፎ ኤኳዶራዊ ጆናታን ካይሴዶ ካብታ ሓዳሽ ትሽዓተ ዝኣባላታ ጉጅለ መሊቑ። እንግሊዛዊ ጌራን ቶማስ ስቕ ኢሉ ክዕዘቦ ኣይመረጸን ተኸቲልዎ። ጸወታ ንኽዛዘም 200 ሜትሮ ምስ ተረፎ ስጳኛዊ ኣባል ኮፊድስ ጄሱስ ሄራዳ መጥቃዕቲ ኣካይዱ። ሄራዳ ዝሕዞ ተቐዳዳማይ ኣይረኸበን። ውድድሩ ብ3 ሰዓትን 29 ደቂቕን 17 ካልኢትን ብምዝዛም ዕዉት መበል 11 መድረኽ ቮልታ ስጳኛ ኮይኑ ተዓዊቱ። ፈረንሳዊ ኣባል ግሩፓማ FDJ ሮማን ግሬጎር ብሰለስተ ካልኢታት ድሒሩ ካልኣይ፣ ዴንማርካዊ ኣባል ሎቶ ኣንድሪያስ ክሮን ድማ ብሸሞንተ ካልኢታት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ኤርትራዊ ኦሎምፒካዊ ኣባል ኣሜሪካዊት ክለብ ሊድል ትሬክ ኣማኑኤል ገብረ እግዚኣብሄር ካብ ዕዉት መድረኽ ብ15 ደቂቕን 27 ካልኢትን ድሒሩ መበል 136 ተርታ ሒዙ ውድድሩ ዛዚሙ። በዚ መሰረት ኣሜሪካዊ ኣባል ጋንታ ያምቦ ቪዝማ ሴፕ ኩስ ብ39 ሰዓትን 27 ደቂቕን 45 ካልኢትን መሪሕነቱ ዓቂቡ ኣሎ። እስጳኛዊ ማሬክ ሶለር ብ26 ካልኢታት ድሒሩ ይስዕቦ። ቤልጁማዊ ሬሚኮ ኤቨነፐል ብ1 ደቂቕን 9 ካልኢትን ድሒሩ ሳልሳይ፣ ኣማኑኤል ገብረ እግዚኣብሄር ብ1 ሰዓትን 27 ደቂቕን 51 ካልኢትን ድሒሩ መበል 110 ተርታ ሒዙ ኣሎ። ብነጥቢ ኣውስትራልያዊ ካዲን ግሮቭስ ብ158 ነጥቢ ቀዳማይ ኮይኑ ይመርሕ ኣሎ። ሬሚኮ ኤቨነፐል ብ79 ነጥቢ ድሒሩ ይስዕቦ። ኣማኑኤል ገብረ እግዚኣብሄር ብ52 ነጥቢ 10ይ ተርታ ሒዙ ኣሎ። ስጳኛዊ ጄሱስ ሄራዳ ብ22 ነጥቢ መሪሕነት ኣንበሳ ዓቐብ ካብ ኣርጀንቲናዊ ኤድዋርዶ ሴፑልቬዳ ተረኪቡ። ሴፑልቬዳ ብሓንቲ ነጥቢ ድሒሩ ካልኣይ ደረጃ ወሪዱ። ቤልጂማዊ ሬሚኮ ኤቨነፐል ብ20 ነጥቢ ሳልሳይ፣ ኣማኑኤል ገብረ እግዚኣብሄር ብሽዱሽተ ነጥቢ መበል 16 ተርታ ሒዙ ኣሎ። ቤልጂማዊ ሬሚኮ ኤቨነፐል ብ39 ሰዓትን 28 ደቂቕን 54 ካልኢትን ብሉጽ መንእሰይ ቮልታ ስጳኛ ኮይኑ ይቕጽል ኣሎ። ፈረንሳዊ ሌኒ ማርቲነዝ ብ53 ካልኢታት ድሒሩ ይስዕቦ። ፖርቱጋላዊ ጃኦ ኣልሜዳ ብ1 ደቂቕን 7 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብጋንታ ያምቦ ቪዝማ ቀዳመይቲ ኮይና ትመርሕ ኣላ። ቮልታ ስጳኛ ሓሙስ 7 መስከረም መበል 12 መድረኹ ቀጺሉ ክካየድ እዩ። ኣብዛ መድረኽ ድማ ተቐዳደምቲ 150.6 ኪሎ ሜተር ዝርሕቀት ውድድር ከካይዱ እዮም። ኤርትራዊ ኣባል ቤልጂማዊት ክለብ ኢንተርማርሼ ዋንቲ ሰርከስ ቢንያም ግርማይ ዓርቢ 8 መስከረም ኣብቲ ንመበል 12 ግዜኡ ኣብ ካናዳ ዝካየድ ናይ ሓደ መዓልቲ ናይ ክላሲክ ውድድር ግራንድ ፕሪክስ ኩቤካ ክሳተፍ ምዃኑ ወግዓዊት መርበብ ሓበሬታ ቅድድም ብሽክለታ ፕሮ ሳይክሊንግ ስታትስ ኣፍሊጣ። ቢንያም ግርማይ ዝሓለፈ ዓመት እዚ ውድድር ንመበል 11 ግዜኡ ኣብ ዝተኻየደሉ ኣጋጣሚ ኣብቲ ውድድር ተሳቲፉ ምንባሩ ዝዝከር ኮይኑ፣ ሳልሳይ ተርታ ሒዙ ውድድሩ ዛዚሙ ከም ዝነበረ ድማ ናይ ቅድሚ ሓደ ዓመት ተዘክሮ እዩ። ኣብዚ ናይ ሎሚ ዓመት ውድድር ዋላ እኳ ክለባት ሙሉእ ዘሳትፎም ተቐዳደምቲ ዘይገለጻ እንተለዋ፣ ብመሰረት ፕሮ ሳይክሊንግ ስታትስ ግን ኣብዚ ውድድር ካብ ቢንያም ግርማይ ብተወሳኺ ከም እንግሊዛዊ ኣዳም ያተስን ሳይሞን ያተስን፣ እስጳኛዊ ፔሎ ቢልባኦ፣ ስሎቬንያዊ ሞቴጅ ሞሪክ፣ ቤልጂማዊ ኣርናው ዲላይ፣ ስዊዘርላንዳዊ ማርክ ሂርሺ፣ ኣውስትራልያዊ ጀይ ሂንድለይ፣ ፈረንሳዊ ቫለንቲን ማዶውስ፣ ኣየርላንዳዊ ቤን ሄሊ፣ ኣሜሪካዊ ማቴዮ ዮርጊንሰን፣ ካናዳዊ ሚካኤል ውዱስ፣ ፈረንሳዊ ዕዉት በርታግነ ክላሲክ ቤነት ኮንሶፍራይን ኣውስትራልያዊ ሚካኤል ማቴዎስን ዛጊት ኣብ ግራንድ ፕሪክስ ኩቤካ ክሳተፉ ምዃኖም ተረጋጊጾም ዘለዉ ተቐዳደምቲ እዮም። ቻነል ሲኔማ ሰመረ በዚ ኣጋጣሚ ንቢንያም ግርማይ ጽቡቕ ዕድል ትምነ። ብሰሉስ 22 ዓመቱ ዝረገጸ ናይ ክንፊ ኣጥቃዓይ ኣርሰናል ቡካዮ ሳካ ንካልኣይ ተኸታታሊ ዓመቱ ብሉጽ ተጻዋታይ እንግሊዝ 2023 ኮይኑ ተዓዊቱ። ሳካ ነዚ ብድምጺ ደገፍቲ ዝወሃብ ሽልማት ክዕወተሉ ዝኸኣለ ንኣከፋፋሊ ሪያል ማድሪድ ጁዴ ቤሊንግሃምን ንኣጥቃዓይ ባየር ሙኒክ ሃሪ ኬንን በሊጹ እዩ። ሳካ ንሃሪ ኬንን ዋይን ሩንን ተኸቲሉ ኣብ ዝሓለፉ 10 ዓመታት ኣከታቲሉ ነዚ ሽልማት ዝዓተረ ሳልሳይ እንግሊዛዊ ንምዃን በቒዑ። እዛ ሽልማት ንሳካ ካልኣይቲ ውልቃዊ ሽልማቱ ኣብ ውሽጢ ዝሓለፉ ሸውዓተ መዓልታት ዝዓትራ ዘሎ እያ። ሳካ ዝሓለፈ ሰሙን ብማሕበር ፕሮፌሽናላት ተጻወትቲ ኩዕሶ እግሪ እንግሊዝ ንዝዕደል ሽልማት ብሉጽ መንእሰይ ተዓዊትሉ ምንባሩ ዝዝከር እዩ። ቡካዮ ሳካ ዝሓለፈ ዓመት ኣብ ዘካየዶም 38 ግጥማት ፕሪምየር ሊግ እንግሊዝ ንክለቡ ኣርሰናል 14 ሸቶ ምስ 11 ቀረብ ብምብርካት ነታ ጋንታ ድርዒ ኮይንዋ እዩ። ኣብ ጥቅምቲ 2020 ንፈለማ ግዜ ብማልያ ሃገራዊት ጋንታ እንግሊዝ ጸወትኡ ዝፈለመ ሳካ ኣብ ዝሓለፉ 12 ኣዋርሕ ነታ ሃገራዊት ጋንታ ኣብ 10 ግጥማት ክውክላ እንከሎ ኣብ ዋንጫ ዓለም ቀጠር ዘመዝገቦም ሰለስተ ሸቶ ሓዊስካ ድማ ብድምር ሸውዓተ ሸቶታት ከመዝግበላ ክኢሉ እዩ። ብዘይካዚ ሳካ ኣብ ወርሒ ሰነ ኣንጻር ሰሜን ማቄዶንያ ሰለስተ ሸቶ ብምምዝጋብ ናይ ፈለማ ናይ ሲኒየር ሃትሪኩ ጸንቢሉ እዩ። ባርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ዜናታት ክሳብ ንራኸብ ሰላም። ሲኔማ። ሰመረ፣ ሰመረ። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ።